ሰላም፣ ኣብ ናይ ሎም መደብና ዋላ ኣብ ሴክስ እንድሕር ክትብል ደሊኦም ጓል ኣንስተይቲ ቅድሚ እቲ በዓል ኣደይብካ ምስኣ ትገብሮ ሴክስ ኣብቲ መጀመርያ ዘሎ 30 ሚኒት ወይ ድማ 30 ደቂቕ። ንኹልኽን ደቂ ኣንስትዮ ኣወዳት ምምርዓው ዝኣብይኹን፣ ንኣብነት ዝሓፍትና ነሽዋይ ኣቤለይ ኣይምርዓወክን ኢልኒ፣ ፕሊስ ድምፂ ኩነኒ ትብል ኣላ። ድምፂ ምዃን ኣየገድስን እዩ። ቁፅሪ 1 ሕጊ፣ በጃኻ ተምርዓዋ፣ በጃኻ ተምርዓወኒ። እዚኦምን እዚኦምን ክንርኢ ኢና። ከማን ዲኺ ከምታ ዝምነያ እንክስመይ ኣየውሰድያ። ሰናይ ምክትታል። እዚኦም ነዚኦም እያ፣ እዚኦም ነዚኦም እያ፣ ድወደ እዚኦም እያ። ሰላማት፣ ሰላም፣ ሰላም ናይዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ። ከመይ ትኾኑ? ጥዕና፣ ትምህርቲ፣ ቤተሰብ፣ ኩሉ ነገር ኣብ ህይወትኩም ቀኒዕልኩም ከም ዘሎ ተስፋ ይገብረልኩም። ኣነ እውን ጽቡቕ ኣለኹ። ሰብስክራይብ ምግባር ኣይንርስዕ። እዛ ቪድዮ እውን ላይክ ጌርና ምጅማር ኣይንርስዕ። ንኸድ ሰናይ ምክትታል። ሰብ ከይብድለካ ኣይትፍራሕ፣ ንስኻ ጥራይ ከይትብድሎ ፍራሕ። ናይ ደቂ ሰባት ባህሪኦም ኣይርድአካን እዩ። ትሽዓተ ግዜ ጽቡቕ ትገብረሎም፣ መበል 10 ግዜ ዘይጠዓመትካ እንተኾይና፣ ኩሉ እዮም ዝድምስስዎ። ትሽዓተ ግዜ በዲልካዮም፣ ሓንቲ ግዜ ጽቡቕ ምስ ገበርካሎም፣ ንጉስ እዮም ዝቖይሩኻ። ኩሉ ሰብ ንናይ ጥቕሙ እዩ ዝሓስብ። ኣብቲ ጥቕሙ እንተዘይጌርካሉ ይጸልአካ፣ ነታ ጥቕሙ እንተጌርካሉ ኸኣ ይፈትወካ። ባህሪ እኮ ምርዳእ ኣቢና። እስኻ ሰብ ከይብለኒ ኢልካ ከይማእመእካ ከይትነብር። ንስኻ ነዛ ህይወትካ እንታይ ይጥዕማ፣ እንታይ ትፈቱ፣ ናበይ ትጓዓዝ ኣላ ኣስተብሂልካ ክትጓዓዝ ጥራይ ዘለካ። ደቂ ሰባት ድሌታቶም ስለ ዘይውዳእ፣ ዋላ ጽቡቕ ጌርካሎም ክጸልኡኻ ስለ ዝኽእሉ፣ ንስኻ ምስ ነብስኻ ተረዳዲእኻ ንቕድሚት ገጽካ ጥራይ ተጓዓዝ። እዚ ከይብለኒ፣ እቲ ከይብለኒ፣ ከምዚ ዶ እንደስቶ ዝበሃል ቋንቋ ኣይሰርሕን እዩ። እዚ ድሕሪት ከም ሽንቲ ገመል ከይጎተካ ምእንታን ምስ ነብስኻ ተረዳዲእኻ ንቕድሚት ገጽካ ተጓዓዝ፣ ኣብ ዓወት ትበጽሕ ኢኻ። ኣብ ባራሩባ ዘጋጠመት ጉዳይ ከዕለካ እየ ማለት እዩ። ኣንታ እንታይ ትብለን ዘሎ? እንታይ ንራኸብ ኣለዎም እዚ ናተይ ናትካን? እንታይ መሲልካ ዞማ ሲ ኣዴታትና እንታይ ይብላ? ንዕልቲ ሕማም ኩርምቲ ምሽ? ከምኡ ግን ጌጋ እዩ። ዞማ ሓሳድ ጉማማ ኣዝማ ክበሃል ነይርዎ። ኣሱ ነጽንዓልካ። ንዞማታት ዘጋጠሞም ጸገም ንገሮ ንዞማ። ኣያ ባራሩባ ዘጋጠመ ነገር ከዕለካ ማለት መምሃሪ ኮነካ ከይዕለካ። ሕጂ ባራሩባ ሲ እቲ ዞማ እዩ ዘዕገርግራ፣ ቱራይ እኮ ኣብቲ መርዓ። እንታይ እዩ ዞማ ገለ? ዞማ ማለት ከምዚ ስኻ ንሰበይተይ ሓዋ ከምኡ ማለት እዩ። ከማኻ ማለት ዞማ ዝበሃል ሓሳድ ጉማማ ከማኻ። እዚ እቲ ዞማ ምስ ኣዕገርገረ ተረዲኣና? ቴሌፎን ጥራይ እዮም ደዊሎም ተረዲኣና? ረኺበ ካብ ምጽኡ እቲ ወዲ ዋላ ሓንቲ እኳ ኣይክእል። መን እቲ ዞማ፣ እዚ ዞማ ካራ ቃዕ ኣብ ክሳዱ ተረዲኣና? ሕጂ ዞማ ሕጂ በይ ኣሎ? ዞማ ትሕቲ መሬት ኣሎ። ትውራይ ግን ተኻይዱ እዩ። ተጸምቢሉ እዩ። ቀጽል። እንታይ፣ ከምኡ ሓስኩም ትብሉ ለይ ክትወስዱ? ከምኡ ማለት ዘይኮነ ግን እንታይ መሰለካ? እዚ እቲ ቀዳማይ መንገዲ መረዳድኢ ነጥቢ እንድሕር ኣበይካ በቲ ካልኣይ መንገዲ ክንረዳዳእ ኢና ማለት እዩ። ንገሮ ናይ ጎዳይፍ። ናይ ጎዳይፍ። ኣብ ጎዳይፍ ኣነ ተረዳእና፣ እቲ ዞማ ኢሉ ኣገርግራ ኣብኡ ከዓኒ። እዚ ንሓፍተይ፣ እዚ ድርባይ ንሓፍተይ፣ እዚ መራት ንሓፍተይ። ገለ ከምዛ ዝበልካ እኮ እያ። ካብኡ ምጽዋ ከማን እዚኣ። እዚ መራት ጥራይ እዩ። እዚ ኣነ ኣይፈልጥን ኣነ። ቸንቶሌሽ ኣራጊፋቶ ዋላ ጀማዒም ሒዞሞ መጺኦም ኣነ ኣይፈልጥን። ንዞማ። ስጋዕ ፖሊስ ከማን ኣይበጽሖን። እቲ እምኒ ኣብኡ ተራገፈ እምኒ። ብእምኒ ገይሮም ጅፍዕ፣ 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 ጭፍ፣ ጭፍ፣ ጭፍ ኣቢሎም ዝተረድያና ኣብኣ ከለዉ መቕተሊን መቓብሩን እኮ እዮም። ብኡ ጅፍዕ፣ ጅፍዕ ኢሎም ኣብኡ ከለዉ ተቐሚሩ፣ ኣብኡ ተቐቢሩ። ኣብ ጎዳይፍ። ሽፎ ትኽእል ኢኻ፣ ወይጋ። ዋ፣ ኣንታ እንታይ ዝብል ዘሎ? ዞማ ሕጂ በይ ኣሎ? ትሕቲ ጉድጓድ ኣሎ። ሕጂ ተረዲኻኒ፣ እዚ ካልኣይ መንገዲ እዮም ተጠቂሞም እቶም እንዳ ወዲ። እንድሕር ተረዳዲእኻ ግን ብቐዳማይ መገዲ ማለት እዩ። ጽናሕ ሕሰብ፣ ናይ ስራጅ ሓቂ። ኣነ ከም ናይ ስራጅ ዘጸለለ የለን። ስራጅ! ስራጅ ገዛ ገባሪ። ዞማ ተዕገርጊሩ ናብ ስራጅ ትድውል። ንገሩ። ስራጅ እንታይ ገይሩ ነግረካ? ኣይነበረን እኮ ኣብቲ ጉዳይ። ጉዳይ እኮ ይኮነ፣ ካልእ ጉዳይ ዝገብር ነይሩ እሱ። ኣስጢሑ ገለ መለ ቤት እናምገሮ ከሎ፣ ዞማ ኣገርጊሩ ብቲ ውራይ። ልክዕ ዞማ ምስ ኣገርገረ፣ እንታይ እዮም ገይሮም? ንስራጅ ደዊሎምሉ። ከይፈካ መፂኡ፣ ከምዚ ኣይተንከፎን፣ ትፈልጣ ምሽ? ከምዚ ኣይተንከፎን ነቲ ዞማ። ክንዲ ኣይተንከፎን። ጥራይ ፋስ ገይሩ ብኣ ከሎ መፂኡ፣ ብፋስ ጥራይ። በቃ ኣብሎ። ሕጂ በይ ኣሎ ዞማ? ዝማሬ ካልእ እዩ። እቲ ውራይ ግን ተኸናዊኑ እዩ። እዚ እቲ ካልኣይ መገዲ እዩ። እዚ ካልኣይ መገዲ። ናይ ገድም ሓሊብ ከ? ናይ ገድም ሓሊብ። ግደፎ እንዶ ደሓን ሓንሳብ። ሕጂ እንታይ መሲልካ ዞማ ንስኻ? ኣየ ከይዱታ። መገዲ ቁፅሪ 1 ተጠቂማ ኣላ። ማይ እንድያ ዓዊሳ። ሆይ፣ ሆይ፣ መርሓባ፣ ኣረሰይ። ሎሚ ኣብ ኣስመራ ዝተኻየደ መርዓ ናይ ስነ ጥበባዊ ሄኖክ ዋሪ ኣተሓሒዝና ሕጽር ሕጽር ዝበለ ዜና ስነ ጥበባውያን ኣዳሊና ኣለና። ላይክ ኣይትረስዑ፣ ሰናይ ምክትታል። ስነ ጥበባዊ ሄኖክ ዋሪ መጠረሽትኡ ነዛ መርዓ ድቕድቕ ኢልዋ ኣሎ። ሓደ መዓልቲ ኣዳራሽ ኣዳልየ ኣለኹ፣ የዕሩኽ ኣዳልየ ኣለኹ፣ መርዓት ግን ኣይተረኸበትን ኢሉ ነይሩ። መርዓት ተረኺባ ኣላ። ስነ ጥበባዊት ኣድያም ስብሃት እውን ድሕሪ እዚ ዓመታት ኣብ ስደት ኣብ ኢትዮጵያ ኣብ ካምፓላ ምጽንሓ ሎሚ ኣብ መርዓ ናይ ሄኖክ ዋሪ ተረኺባ ኣላ። ንሄኖክ ዋሪ ምስ በዓልቲ ቤቱ ርሑስ ጋማ ይግበረሎም። ተወሳኺ ስእሊ ካብ ናይ ሎሚ መርዓ ኣድያም በዝነትላ ኣብ ኣስመራ ማለት እዩ። ኣብዚ ትሪእዎ ዘለኹም ከኣ ስነ ጥበባዊ ዳንኤል መለስ ኮይኑ ካብ ኢትዮጵያ ተገፊፉ ብዓሰብ ገይሩ ንኤርትራ ከም ዝተመለሰ ይፍለጥ። ብዛዕባ ደሃዩ ግን ብዙሕ ሓበሬታ ኣይነበረን። ሎሚ ግን ኣብ መርዓ ናይ ሄኖክ ዋሪ ከም ዝተሳተፈ ከም ትሪእዎ ዘለኹም ስእልታት ካብ ኣስመራ ዝተላእኸ ይሕብር። ናብ ኤውሮጳ ጀርመን ከተማ ፍራንክፈርት ንመለስ። ብሮዝማሪ ዝዳሎ ንዕለት 9 ዝመጽእ ዘሎ ሰሙን ኣብ ከተማ ፍራንክፈርት ዓቢ ናይ ቆርጫጭ ኮንሰርት ኣሎ። እዚ ተዳልዩ ዘሎ መደብ ብዝጸፈፈን ብዝበለጸን ኣገባብ እዩ ተዳልዩ ዘሎ፣ ከይሓልፈኩም ንብል ኣለና። ከምቲ ትሪእዎ ዘለኹም ሮዝማሪ መቸም መደብ ከካይድ እንከሎ ብዝበለጸን ብዝጸፈፈን ገይሩ እዩ ዘካይዶ። ናይ ቆርጫጭ መደብ ንምጽባቕ ድማ ዝበለጸ ቦታ ኣብ ውሽጢ ኮፍ ኢልካ ትርእየሉ፣ ኣብ ደገ ኮንካ ትዘናግዓሉ፣ ተዕለሉ ብፍልይ ዝበለ መደብ እዩ ኣዳልይዎ ዘሎ ማለት እዩ። ቲኬት እውን ኣሎ፣ ካብ ሕጂ ሒዝኩም ክትቆርጹ ትኽእሉ ኢኹም። ኣድራሻ እውን ኣብዚ ንሀለ ተጻሒፉ ኣሎ ማለት እዩ። ኣብዚ ኣገዳሲ መዓልቲ እዚ ከይተርፉ ንቐደም በሉ ንብል ኣለና። ኣብ ደገ ወጺኹም እውን ትዕልሉ መዓት ቦታ እዩ ዘሎ ማለት እዩ። ስለዚ ናይ ቆርጫጭ ዝመጽእ ዘሎ ሰሙን መጹ ተሳተፉ ክንብል እንደሊ። እወ፣ ምጹ፣ ምጹ፣ ስቕ ኣይትበሉ። እወ፣ ቦታ ገለ ዓይነት ኣድራሻ እውን ኣብዚ እንተለኩም፣ እወ፣ ምጹ ኢኹም። ብቲኬት እውን ጀሚሩ ኣሎ ኦንላይን ምቑራጽ። ኣየሳእነና። ቀንዲ ነገር ኣነ ከስተምህሮ ዝደሊ፣ ንውላድካ ክተዕብዮ ከለኻ፣ ጥዑይ ይኹን ስንኩል ብዘየገድስ፣ እንታይ ዓይነት ቃል እንዳሃብካ ተዕብዮ ኣገዳሲ እዩ። Which is፣ ከምዚ፣ "ንስኻ ብሉጽ ኢኻ፣ ንስኻ ከምዚ ኢኻ" እንዳበለ ስለ ዘዕበየትኒ፣ ነብሰይ እንታይ ገይረ መስለኪ? ልዕሊ ኩሉ ሰብ ምዃነይ እንዳኣመንኩዋ ከይደ። ደቂ ክላሰይ ዝገርመክስ፣ ስንኩል ቆልዓይ ሓንካስ ኢለ ጦር። ግን ልዕሌኹም እየ፣ ኣነ ካባኹም በልጽ እብሎም እየ። ስለምንታይ? ንስኹም ስለ ዝበለ፣ ስለ ዘቐመጠታ እታ ቃል ማለት እዩ። ስለዚ ክስታይ ከምዚ ኣንዊሕካ ከምዚ ገይረ፣ ከምዚ ቢለ ገለ ገለ ናይ ዝበልካ ኣይኮነ። እታ ክትፍለጥ ዘለዋ ነገር ንውላድካ እንታይ ትብሎ? ካብ ገዛ ከይወፅእ ከሎ እንታይ ሂብካ ኢኻ ትሰዶ? ንትምህርቲ ክኸውን ይኽእል፣ ናብቲ ገዛውቲ ክኸውን ይኽእል። እንታይ ዓይነት ባክግራውንድ ኣትሒዝካ ትሰዶ? ብፍላይ ከዓ ንስንኩል ውላድካ ኣገዳሲ እዩ። ወይ ንስኻ ደኣ ከምዚ እንዲኻ፣ ንስኻ ደኣ ሙት እንዲኻ፣ ንስኻ ደኣ ርጉም እንዲኻ፣ ዘይተዓደልካ ገለ ተልካ ወዲኡ ኣሎ ማለት እዩ። ካላስ ተወዲኣ፣ እታ ላይፍ ተባላሻ ማለት እዩ። እንታይ ኢኻ ክትገብሮ ዘለካ? ሞራል ክትቦ ኣለካ፣ ቃል እግዚኣብሔር ክትምህሮ ኣለካ። ቃላትካ ምሩፅ ክኸውን ኣለዎ፣ ሞራል ዝህብ ክኸውን ንኹሉ ውላድካ ብዝያዳ፣ ንኹሉ ውላድካ ብፍላይ፣ ብፍላይ ግን ነቲ ስንኩል ውላድካ ትተውፅኦ ቃላት ኣዝዩ፣ ኣዝዩ ወሳኒ እዩ። ከምዚ ምሽ ኣሎ፣ ሕክምና ሓዚላትኒ ኮለል ትብል ሓሊበት ገለመለ ብዙሕ ሽግራት ሓሊፋ። ብዙሕ ከልተት ኢላ ምስ በዓል ዶክተር ዘሚካኤል ዑቕበ፣ ምስ በዓል ወዲ ቡላ ገለገለ ብዙሕ ከልተት ኢላ። ግን እዚ ኩሉ ሽግር እናሓለፈት ከላ እንታይ ትገብር ነይራ? ንስኻስ ብሉጽ ኢኻ። ሶ ካብዚ ዝዓቢ ናይ ህይወት ፋውንዴሽን፣ ካብዚ ዝዓቢ ናይ ህይወት መሰረት የለን ወዲ ሰብ። ስለ ዝኾነ እየ ከዓ ኣዝየ ንሳብ ወላዲት ኣብዚ ዝዓደምክኒ ዝበልኩ ብኸምኡ እየ። ሕጂ እንታይ እዩ? ናተይ ታሪክ ህይወት ምዝርዛር የድልን። ግን እታ ክንገብራ ዘለና እንታይ፣ ንውላድካ እንታይ ዓይነት ቃል ኢኻ ትህቦ? ወይ እንታይ ኣስኒቕካ ኢኻ ትሰዶ? ትምህርቲ እንተ እቲ ምንባር ክነብር ስለ ዘለኒ እየ ዝነብር ዘለኹ እምበር ጥዒምኒ ኣይኮንኩን ዝነብር ዘለኹ። መን ኣልዩ ኣብ ስደት ጥዒምዎ ዝነብር ዘሎ? ካብቶም ንፈትዎም ነፍቅሮም ወለድና፣ መተዓብይትና፣ ደቂ ከባቢና፣ ካብቲ ጥዑም ኣየር ናይ ዓድና ተፈልዩ ጥዒምዎ ዝነብር ኣብ ስደት ሰብ የለን። ብደገ ይርእዩ ጥዒምዎ ጽቡቕ ኣሎ ዝብል በሃም ኣይሰኣንን እዩ። እምበር ክነብር ስለ ዘለኒ እየ ዝነብር ዘለኹ። ጥዒምኒ ኣይኮንኩን ዝነብር ዘለኹ። ኣብ ነፍሲ ወከፍ ሰብ ካብ ወለዱ ተፈላልዩ ውሽጡ ከፊትካ ምስ ትሪኦ ብናፍቖት ተሓሚሱ፣ ጭንቀትን ሓሳብን በርቲዕዎ እዩ ዝነብር ዘሎ እምበር፣ ጥዒምዎ ዝነብር ኣብ ስደት ፍጹም የለን። ሹያ ፋካ ተለካ ጀዊዕና ባርያየልና። እንታይ ኢልኪ? ጠምየ ኮይነስ መእከል ገንዘብ ተለካ ሓግዘኒ። ኣታ ንሕማም፣ እዚኤን ደኣ ሓደ ሓስኻ ከብዲ ከማን ዘይቀትላ፣ ተኾንካ ደኣ ንጅሕሪ ኣይኮንካን። ኣቲ ቆልዓ፣ ኪዲ እስከ ኣይትረብሺ፣ ኪዲ ጥፊ። ወይስ በል፣ ኪዲ መርድኤን ጀልፋፍ። ደኣ ኮፎል ከማን ድየ እግዛኣኑ። ነዚኣ ደኣ ስራሕ ክስርሓ ክእል እንዲ። ናይ ሓንሳእ። ኣይ ሕማም፣ ተጣዒስካ? ሓንሳብ ክንዛረብ ደልየ ኣለኹ፣ እተው። ዋ፣ ናይ ፋታ እሞ ትርእየልና ዲኻ? ጸገም የለን፣ እተው ጥራይ። ወይስ እንታይ እሞ ደኣ? ፈተና እባ። ጽቡቕ። መን ኢኺልክኒ እሞ ሽምኪ? ትርሃስ። ኤርትራ ወሲድዋስ ከፊእካ። ብቴሌፎን ጌርካስ እስኻ ተፋቲኹም መዋስብትና ኣይኮንካን። ዋ፣ ኣብ ኤሮጳ እንዳነበርካ። እምበኣር ከምኡ ትገብር ኣለኻ። በጺሕኒ እኮ እዩ እቲ ዘረባ እኮ። ኣነ እኮ ከም ደም ስኒ ውሒጠዮ እምበር፣ ኣየናይ ዓዲ ኢኻ ከምኡ ትገብር ዘለኻ? ከነውጽኣ ኢና እቲ ዓዲ። ኣየኖት ዓዲ ኢኹም ከምኣ ትገብሩ ዘለኹም? ተማኺርኩም ኣቋርጽዋ። ዓሌታውያን ግደፉ። ዓሌት ግደፍ። ኣ? ኣየኖት ዓዲ ኢኹም ካብ ኤርትራ ከምኣ ትገብሩ ዘለኹም? ኣብ ኤርትራ ዘለኹም ዓድታት ሓደ ብሓደ ለቒምና ከነውጽኣኩም ኢና። እዚ ጉድ እዩ። ወይለየከ ኣዋልድ ከተእርግወን፣ ከተእርግወን ምሽ? ከተእርግወን። ፈሊጠካ ኣለኹ። ኖ፣ ምውጻእ ዳይ ነውጽኦን ኢና እኮ። ንሕና እኮ ለባማት እኮ ኢና። ኣርሒቕና ንሓስብ እኮ ኢና። ሃለያት ድዩ ዝመስለካ? ገሌኹምስ በቃ ከምዚ ብስምዒት ገለስ ቶ ንዛረብ እዩ ዝመስለካ። ንሕና እንታይ ንዛረብ ኣዳዕዲና? ደቂ ሹቕ እኮ ኢና ንሕና። ሃገር ክንብትን? ስኢልካ ድዩ? ዓያሽ እኮ ኣይኮናን። ደቂ ሓወቦና ደቂ ሓትነና እኮ እዮም ጋይስ። ርዳእኩም ኣሎ ድዩ? ደቂ ኣኮና እኮ እዮም። ንሕና ኣሕዋት እኮ ኢና ጋይስ። እቶም ከምኡ ዝገብሩ ኣሕዋትካ እኮ እዮም። ጓናኻ ከይመስለካ። ኣሕዋትና እዮም። እንታይ ኣምሲልና ንሕና ከምኡ ንገ-፣ ንመን ኣዴኻ ክጥዕሞ ኢና ነውጽእ? ንሕና ክንደይ ጸላእን ፈታውን እኮ እዩ ዘሎ ብዚ። ደቂ ኤርትራ እኮ ኢና ንሕና። እንታይ ማለት እዩ እዚ ሕጂ? መን ኢኻ ክትዕሽዎ? ከምዞም ሃለያት ተባዓት ክንበሃልሲ ባቃ ዓድታት፣ ከምኡ ዓድታት ኣምጺና ክንዛረብ? ንጽባሕ ከ ድሕሪ 5 10 ዓመት ከ እቲ ህዝበይ ከ? እቶም፣ እቲ ህዝብና ህዝበይ እኮ እዩ እሱ እኮ። እንታይ ማለት እዩ እዚ? ኣሕዋትና እኮ እዮም። ጓኖት እዩ ዝመስለኩም ዘሎ ምሽ? ሓውና እኮ እዩ ከምኡ ዝገብር ዘሎ። ኣብ ሓዊ ዳ ጠበስ እምበር። ንሓውኻ እንተኾንካ ኣብ ሜዳ ኣሕሊፍካ ትቦ ኣይትቦን ኢኻ። ኣሕዋት እንዲና። ግን ሽፉን ብዕፉን ጌርና እንታይ ንገብር? ንዘራረብ። ክገድፍዎ። ጠብላቕ። ኦ፣ ኢታ እሾኽ። ኣለኻ ዲኻ? እንታይ ክትገብር ጸኒሕካ? ክስዕስዕ ወደይ። ፑሽ ኣፕ ሓነግነ ክብል እናረኣኻ ንስኻ ትገብር ጸኒሕካ? ከምኡ ኢልካ ትኸይድ ከይትኸውን። ከምኡ ኢልካ ትኸይድ ከይትኸውን ኢለ በጥ ኢለ ከም ተመን ደኣ ማእሰ ዲኻ ክበጽሕ? ኣብ ዝበጽሕ ኣብጽሕ፣ እንታይ ዘውኽ ኣለካ? እሾኽ፣ ኣይተሃረምካን ዲኻ ቀኒኻ? ጠብላቕ ኣይሃረምኒ ምሽ ሎሚ። ዋይ፣ ኣብ ቆልዑ ደኣ ሰካሕ፣ ኣብ ከክንዳኻ ብሕልፊ ይወርደለይ። እ? ዓበይተይ ዘይደፍር ነይረ፣ ሕጂ ግን ንዓበይተይ እዛ ፑሽ ኣፕ ጀሚረያ ዘለኹ። ፑሽ ኣፕ ነይሩ። ኣየናይ? እዚ ክሰርሖ ጸናሕኩ? እወ። ፑሽ ኣፕ እወ። እንታይ ደኣ መሲልካ ጸኒሑ? ከምኡ ኢልካ ትኸይድ። ካልኣይ ግዜ ትደግመለይ ኣለኻ። ተረዲኣና? ሰልሳ እሞ ታኒካ ገይረ ናይ ሳልሳ ታኒካ ከምስለካ። እንታይ ትመስል ዘለኹ ሕጂ ኸ? ኣንታ ደይ ትስክት። ናይዚ ፑሽ ኣፕ ክሰርሖ ዝጸናሕኩ ወርክሾበይ ኣባኻ ከውጽእ እየ፣ ሕራይ? ይኽደነኒ፣ ዓወት ኢልካ ፍትሐልካ። ንዓ እስከ ንዓ ምዘነኒ፣ ምዘነኒ፣ ንዓ ምዘነኒ። ምዘነኒ እስከ። ክንደይ ትብል ኣላ? 55 ግራም። ኣታ ኪሎ ግራም እዩ። ግራም ደኣ ክርቢት ድየ ኣነ። ናይዚ ፑሽ ኣፕ ክሰርሕ ዝጸናሕኩ ንላዕሊ ናብዚ ኣፍ ልበይ ተሰብሲቡ ኣሎ እምበር ኣነ 67 እየ ዝምዘን። ኣፍ ልባ ትሪፈ ድየ ዝመዝነካ ኣለኹ። ኣፍ ልብኻ ትሪፈ ድየ ዝመዝነካ ዘለኹ ኢልካኒ ሕጂ ኸኣ? ብዙሕ ዝበሃል ንኽውስኽ እየ። ግደፍ እባ እሾኽ ንዓይ እሾኽ ኣይትኹነኒ። ረእያ። ድንቂ። ናይ ጎረቤት። ማምነይ። እየ። ዋይ፣ ዋይ፣ ተጻዊታትኒ። ኣይናተይን። እስኺ ዋይ። ትዛረቢ እኮ ኣለኺ። እታ ዓይነይ ከ እንታይ ገይረኪ ደኣ? ረእዮ እንዶ ጽቡቕ ገይራ እታ ኣፈይ ዕምት፣ ከ ደኣ? ዕምት እሞ ብልዮ። ዕምት ኣብልዮ እቲ ዓይንኺ። ኣቲ እንተን ባምቡላ ምስላ። እንታይ ከይስእልኒ ደኣ? ዋ። እንታይ ኢልኩም ትሳለኹ? እንታይ ኢሎምዎ ባምቡላ? ባምቡላ እኮ እኒሀ። ድዩ? እዚ መን እያ? እዚ መን እያ? መን እያ? ኪፕ ፊት፣ ቴክ ኬር፣ ነብስኻ እለያ። ንሳ ይብልካን ካልእ እኮ ይብልካን። ተወሊድካ ስጋብ ትመውት መኪና ትልቅሓ፣ ገንዘብ ትልቃሕ፣ ገዛ ትካረ፣ ሰውነት ምክራይ ዝበሃል የለን። ዶናልድ ትራምፕ ትርእይዎ ኣለኹም፣ ኣሪጉ ነብሱ ዓዝዒዙ ብገንዘብ ግዛእ ነይሩ ሰብ እንተትኸውን ሰውነት 1 ሚልዮን ከማን ዋላ ቢልዮን ከፊሉ ከማን ምገዝአ። ግን ኣይከውንያ። እታ ዘላ ተኸናኸና። ካልኣይቲ ከምዚ ድራይቪንግ ላይሰንስ ናይ ማኪና ዘለካ ድራይቪንግ ላይሰንስ ናይ ላይፍ ድማ ኣድልየካ እዩ፣ which is ፍልጠት። ኣካልካ ጥዑይ ተኾይኑ ፍልጠት ድማ ግቡእ ቅሰም። ነብሰ ተኣማንነትካ ከም ብርሃን ክውላዕ እዩ። ሳልሰይትን ኣገዳሲትን ብዘይ ኣቦን ኣደን ክትዓቢ ትኽእል ኢኻ። ብዘይ ተስፋ ግን ሓንቲ ለይቲ እውን ስለ ዘይትሓድር ነብሰ ተኣማንነትካ በሪሁ ክረአ ምስቲ እግዚኣብሔር ኣምላኽ ዘለካ ርክብካ ፈጣሪኻ ኣመስግን፣ እመን። ውይ፣ ውይ፣ ሶሪ። ውይ፣ ኣይረኣኹኻን። ልበይ። ውይ፣ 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 ውይ። ውይ ልበይ፣ ውይ ልበይ፣ ውይ ልበይ ተሃሴ። ውይ ገለ ግበረኒ። ከመይ ዝገብረካ ዘሎ? እንታይ ክገብረካ? ኣቲ ንዐይ ሕክምና ዊና በሊ ውሰድኒ በጃኺ። ማዕረ ክንዱ ንዓባ ቁሩብ። ኣታ ኣነ ዘይክእል፣ ያ ልበይ ቀልጢፈ ድህሰ። ንዓግደፈኒ፣ ኣነ ክሳብ ክንዲ ዝሃሲ ሃረምኩኻን። ኣውሪድለይ ዶ? ኣቲ ንዕ ዝባን ሕጊ በጃኺ ኢለኪ። ኣነ ብሰንኪ ክትሃሲ ዓይኒ ላዕሊ ታሕቲ ኮይነ ስኻ ገዲፍክኒ ክትከዲ ተኻንክቲ። ኣታ ሓወይ፣ ኣነ ክሳብ ክንዲ ዝሃሲ ሃረምኩኻን። ጸገም ተሊካ ካብ ዓይንኻ ርኢኻ ምኸድካ። ያ ዘይከይ ከማን ነይረ። ጠጠው ኢለ ከለኹ ከይካ ሃሪምክን። ከምዚ ከማን ልበይ ተሰሚዕኒ ይፈልጥኒ እያ። ናይ ብልብኻ ዲኻ? ልብኻ እሞ እንኩብካ ድያ ዘላ? ኣቲ ተይ ኣመንኩበይ ክትነብር ዳ። ንስኻ ሃሪምክ እምበር ኣብ ዝባነይ ሰቕ ኢልካ። ኣብ ቦታ እንድያ ነይራ። ኣታ በጃኻ ካልእ ይኣኽለኒ ግደፈኒ እስከ። ጥዑይ ድዩ? ዝባን ሕጊ፣ ዝባን መንግስቲ ይብለኪ ኣለኹ። ካብዚኣ ከይትንቀሳቐሲ። ኪድ ክሰሰኒ። ጽቡቕ። ኣነ ብምርዳእ ሓይሽ ነበር ክሰሰኒ ሓይልኪ ዳጎ እየ ክኸይደ ከሰኪ። ቅድሚኡ ግን በዚኣ ተኺለ ንሕክምና ክኸይድን ልበይ ካብ ቦታ ኣማዛቢልካ ስለ ዘለኺ ቸጌር እንታይ ከም ዝበወልኒ ክነግረኪ። ኣብዚኣ ተሪፎም። ኣይህበካን እየ። ናይ ክሲ ወረቐት እንታይ ከምፀልኒ? ኣታ ወላ ደሊኻ ርኸበኒ ጥዑይ ድዩ? ኣታ ናይ መምን ጽቡቕ ዕንጉልያ እታ እዚኣ። ከምዚኣ ትጽብቕ ድራማ ናይ ምድዋር ከማን እዚኣ ነዚኣ ምርዳእ ሲና። ጥረ። ኣዝማድ በራሕ ከኣ ክበዝሓ። ክበዝሓ ኩለን ከ ክገርመክ መዓት ፈጸጋ ኣለዎ እየን ድብለን በራሕ። ወ መዓት ገበታ ፈጸጋ እዮም ድብልወን። ገርመክ። ዝራእቲ ናተይ። ክትፍጠር ንዓይ ተፈጠርኪ። እወ። ኤልሳቤጥ። ቅርብ እስከ በል ናባይ ሰዓመኒ። ክሳይ ባግበሪ። ቅርብ በል ናባይ ዝራእተይ። ፈሪሄ፣ ወላ ዘሰ ቴሌፎን ፈሪሄ እያ ሕጅስ። ፈሪሄ እያ። ቅርብ በል ዝራእተይ። ከርሓቓ ቅርብ ንሽተይ። ተሰዓመኒ። ክሳይ ባግበሪ። እንታይ ማዕረይ? እቲ ኣብቲ ናትከ ዘላ ቲክቶክ ባ እለዮ ትስእሊ ኩሉ። ስደደለይ ትኽኣል እዩ ዘለኒ። ኩሉ ክሪኡ ይደልኒ እኳ ሰብ ኣነ። ዋላ ኣብዚ እንዶ ዝኾነ ከምዚ ዝኾነ ስእሊ ግበሪ። ናይ ዋላ ናይዘን ናይ ዞም ጸለምቲ ገለ። በቃ ክዓጹ እየ ኩሉ። ንስኻ በቃ ዝበልካዮ። ዋላ ካብቲ ቲክቶክ ጥፍእ ተልካኒ ይጠፍእ። ሓዳሪ ይገብር ጥራይ። ኣባይኪ፣ ኣባይኪ። ሓዳሪ ይገብር ዝራእተይ ብውሽጢ በቃ ኻላስ። ዝራእተይ ቅርብ ኢልካ ሰዓመኒ። ድቃስ የለን ሎሚ። ድቃስ የለን። ሸውዓተ ግዜ ዕሰለ ክብል ክሓድር እየ መርገም ጽሩይ ብሕልሚ። ድረፈለይ እስከ ዝራእተይ። መጀመርያ እዚ ህዝቢ ኤርትራ ሓንቲ ነገር ከማኽረካ ጀምዓተይ፣ ማለት ኣነ ኩሉ ርእየ፣ ድሁልና ርእዮ፣ ስኽራን ርእዮ፣ ምጥሪ ርእዮ፣ ሴጋ ርእዮ፣ ሽግር ርእዮ፣ ማህረምቲ ካራ ርእዮ። You know፣ ኩሉ፣ ኩሉ፣ ኩሉ ርእየ፣ ኩሉ ፈቲነዮ። ሞት ርእዮ ተመሊሰ፣ ሲና ርእዮ፣ ሊብያ ርእዮ፣ ኩሉ ርእዮ። ኤውሮጳ ርእዮ፣ 10 ገለመለ ዓመት ገይረ፣ ቋንቋታት፣ ተፈላለየ ቋንቋታት ፈሊጠ፣ ተፈላለየ ባህርያት ፈሊጠ። እንታይ ተማሂርካ ኢልካ ተተሓተኒ፣ ኣነ በቃ ሓንቲ ነገር ዝተማሃርኳ ነገር ኣላ፣ ካብ ብምሉኦም ዘይትፍለ፣ ክትፈለካ ዘይትኽእል። እንታይ እያ ትብልካኒ? ዲሲፕሊን ድሕር ኣለካ፣ ሪስፔክት ድሕር ኣለካ፣ I swear ክትነብር ትኽእል ኢኻ። ኣነ ሕጂ ብሰንኪ ሪስፔክት፣ ብሰንኪ ዲሲፕሊን ኣፈፈ ሞት በጺሐ ነይረ፣ ብሰንኪ ብዘይ ስነ ስርዓት ምኻደይ ኣብ ጀርመን ህይወተይ ከሲረ፣ ክንደይ ዓመት፣ 10 ዓመት ተቐሚጠ፣ ንኸንቱ ኮይኑ፣ ከም ብሓድሽ ንስደት ወፅየ። እዚ እንታይ እዩ ደምፅኦ እንተልካኒ፣ ብልሓት ናይ ዘለካ፣ ቋንቋ ናይ ዝኸኣልካ ወይ ስማርት ናይ ዝኾንካ ኣይኮነን። እንታይ ደኣ ዲሲፕሊን ክህልወካ ኣለዎ። ከመይ ጌርካ ምስ ደቂ ሰባት ትረዳዳእ፣ ዲሲፕሊን፣ ትሕትና ክህልወካ ኣለዎ። ስነ ስርዓት ክህልወካ ኣለዎ። ስነ ስርዓት እንተለካ እኮ ዋላ ቋንቋ እንተዘይብልካ፣ ዋላ ኣፍልጦ እንተዘይብልካ፣ ኩሉ ሰብ እዩ ዝፈትወካ። ስነ ስርዓት እንተለካ ማለት። ተዘይብልካ ግን፣ ይቕሬታ፣ ተዘይብልካ ስነ ስርዓት መን ይቐርበካ? ስለዚ ኣነ ካብ ህይወተይ ማለት እዩ ኣፈፈ ሞት ዘብፅሓኒ እዚኣ፣ እዚኣ ካብኡ ይትሕለፍ ኢለ ሕማቕ ዝዛረበላ ዘሎ። እዚኣ ብለኩም ኣለኹ። ትቐትል፣ ተንብር፣ ላዕሊ ትሰቅል። ተረዲእኹምኒ ኣሕዋተይ? I know ካብ ኣፍና ዝወፁ ቃላት ጽቡቕ ኣይኮነን። እወ፣ እንታይ ድዩ መሲልኪ? ጽቡቕ ነገር ሓንቲ ዋላ ጠቒስኪ። ናትና ሕብረተሰብ ብጣዕሚ ደስ ዘብል ሕብረተሰብ እዩ። ብጣዕሚ ኩሉ ግደፍዮ፣ እቲ ቫልዩ፣ እቲ ክብሪ፣ እቲ ጥራይ ደይኮንኩስ እሱ ማንም ዝፈልጦ እዩ። ብዘይብኡ ኣነ እንታይ ኮይነ መሲልኪ ናብ ቴራፒስት ደየድልየኒ? ቢኮዝ ኣብዚ ዓድና፣ ኣብዚ ኤርትራ ኣነ ዝኾነ ገዛ ኣትየስ፣ ሓንቲ ኣደ ኤርትራዊት ኣደስ፣ ውይ ወደይ፣ ወይስ ተኾፈል፣ እቲ ፍቕሪ ትልግሶ። ሓወይ ንዓ፣ ሻሂ ስተ፣ ከምዚ ግበር፣ ዋ፣ እታ እዚኣ ክሳይ ጌርካ ኣላ፣ ከምዚኣ። ባዕሎም እቲ ህዝቢ ባዕሉ ቴራፒ ድበካ። That's why ገንዘብካ ከፊልካ ቴራፒ ደልኒኻ። እቲ ህዝቢ ይሕብሕበካ እዩ። ሕጂ ጽቡቕ ነገር እዩ። እዚ እዩ ከዓ ብዙሕ ናብኡ ደይ የበለና። ኣየድልየካን። እንታይ እሞ ከድልየና እዩ? ባዕልና ተጠምየ ገዛ ክመጽእ ድሓን ንበልዕ ኮይነ፣ እንተኾይነ ጭንቐት፣ ብዛዕባ ጥሜት እንዳሰኻ ካልእ ጭንቀት ከተምጸለይ፣ ሽዑ ክሰርቕ ድየ፣ ወይ ገለ ድየ፣ ገለ ክሓትት። ኣብኡ ኣይበጽሕን እየ ዘለኹ። ትሕብሕብኒ የለን። ኣዴታትና ሕብሕባና እየን። ወዲ ክስቶ ገለ ገለ ዝበሃል ነገር የለን። በቃ ወደይ። ሕጂ እዚ ስለ ዝኾነ ኣብኡ ኣየብጽሓናን። ኣይምልከተካን እዩ፣ ኣይምልከተካን እዩ። ኣታ ሕሙም ዲኻ ንስኻ ዘይምልከተካ? ወዲ መን ኮንካ? ወዲ ሚሊሻ፣ ወዲ ሚሊሻ ስርናይ፣ ወዲ ሚሊሻ ስርናይ ስንዓና ክትውዝዓና ኣይምልከተካን እዩ። እንታይ ማለት እዩ ሚሊሻ ስርናይ? ትፈልጦ ዲኻ? እንድዒ፣ ነቦኻ ሕተቶ ኸድካ። ሰብኣይ ተኾይንካ፣ ካብ ትፍክር ምስ ዝኾነ ሰብ ክትራኸብ ርእየካ ኣይፈልጥን እየ። ኣራኽበኒ ኣለዎ። ስለ ዶም ደቂ ዓድኻ ኣለዉ ድዮም? መለከን ኣትላንታ ሲ ኣብ ደገ ዘለኹ። ኣትላንታ ከይድኩም ስርከብዎ ንመሓሪ በሎም። ራዮ ሰዓት ክንደይ ኣሎ መሲልካ? 3፣ ሰዓት 3 ወጋሕታ ኣሎ። ውጹ በሎም። መሓሪ ኣይኮነን ሰብ ክትረክብ ክነግረካ። እስኻ ኣብዛ ቲክቶክ ፈኪርካ። እንታይ ንዓ ክነግረካ? ኪድ ደቂ ዓድኻ ኣብ ሽመልባሲ። ገጽካ እሞ፣ ገጽካ ኣምጻዮ እሞ። ቆፍቋፍ ወዲ ሚሊሻ፣ ወዲ ሚሊሻ ስርናይ፣ ኣነ ምሳኻ ክዛረብ። ሰወር፣ ሰወር። መስል ገጽ ሒዝካ ከማን ኣይትፈክር። ሰብኣይ ኣይፍክርን እዩ። ኩሉ ሰብ ንዒቑካ፣ ኣጥሪፍካና ከማን። ንስኻ ተናዒቕካስ ንዓና ንዒቕካና። ሰብኣይ ተኾንካ ልዝብ ዝበለ ቃል። መን ኢኻ እስኻ? መን ኢኻ እስኻ? ዝበለ ቃል። ኣብቲ ዓላ ትብሎ፣ ኣነ ኣብቲ ዓላ ትብሎ ዝዓበየ ጀርጅን ዝነበረ ናይ ኣንታ ወዲ እዛ ሚኒዋለ፣ ሚኒዋለ ክሰርሕ መጺኻ ትኸውን። ኣንታ ናተይ ዝዓበየ ጀርጅን ካብ ኣዴኻ ዘምጽኻዮ መሬት ዓላ ናትካ ክኸውን። ሚኒዋለ ክትሰርሕ መጺኻ ትኸውን። ዕሙጥ ወል ዕሙጥ። ኣንጭዋ። ንዓይ ይፈልጠኒ። ሙትሩስ። ከዳዕ ወዲ ከዳዕ። ከዳዕ ወዲ ከዳዕ። ኣኽላ በቃ። ድርባይ። ኣኽላ፣ ኣኽላ። ወዲ ሚሊሻ ስርናይ። ወዲ ደይ መዓረይ፣ ኣውሮፓ ኩሉ እዩ ዝጥቀም። ወዲ ሓውኻ፣ ወዲ ሓብትኻ፣ ዋላ ሓውኻ ተሃለካ፣ ዋላ ኣዴኻ ተሃለ ኣብዚ ዓዲ ትጥቀም እያ። ኩሉ እዩ ዝጥቀም ኣብዚ። ኣብ ኣዲስ ኣበባ መጺኻ ትማሊ 3 ወርሒ፣ 2 ወርሒ ከይገበርካ ኣዲስ ኣበባ መጺኻ ከማን ቲክቶክ ትጥቀም ዘለኻ፣ እዚ ኣውሮፓ 10 ዓመት፣ 6 ዓመት፣ 5 ዓመት ዝጥቀም። ዋ፣ ኣነ እሞ ንሕና እኮ ስራሕ ስለ ዘይንሰርሕ፣ ሕጂ ንዓይ ቲክቶክ መውዓሊ ኮነካ ኢሉ ቲክቶክ ባዕሉ ከፊቱ ኣብዚኣ፣ ሕጂ ኣብዚ ፎሎው ትበሃል፣ ፎሎው፣ ንስኻ ፎሎው ትመልሰሎም ገለ ኢልኒ፣ ቲክቶክ ይርኢ፣ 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 ሓንቲ ጓል ብኡ መጺኣትኒ፣ እዚታ ተኸዲና ገለ፣ ሽዑ ሓፊረ። ብውሽጢ ጽሕፋልካ ድየን? ሕጂ ብውሽጢ ገለ መለ ጽሕፋልካ ዶ? እንታይ ጓል ክትጽሕፈለይ? እወ፣ ብውሽጢ ጓል ገለ ገለ። ያ፣ ፈትወካ እየ፣ ኣፍቅረካ እየ፣ ገለ መለ፣ ቀጽሎ ኣጆኻ ንፉዕ ገለ ትብለካ ዶ? ዋ፣ የፍቅረካ ይበሃል ድዩ? ጓል ዶ ከምኡ ትብለ? ዋ፣ ትብል ወላ ኣለካ ኣብዚ ሕጂ I love you ገለ ክብሉኻ። ከምኡ የለን። እሞሲ ጓልኩም ሃቡና እዩ ዝበሃል። ወዲ ናብቲ እንዳ ክስታይ ኮይኑ ጓልኩም ሃቡና ይበሃል። ሽዑ ንሶም ከመይ ሽዑ ከምኡ እዩ ወ። ሽዑ እንታይ ይበሃሉ? እንታይ ወደይ? ጓል እምባ ክትኾኑና መጸግዒ? መጸግዒ፣ እንታይ እዩ ዝበሃል ወደይ? ከምኡ ይበሃል እዩ። ኣታ እሞ ናይ ገጠ ንገረና። እንታይ ይበሃል? ጓል ኣነ ነጊራ እሞ ኣነ ከምኡ ዘየበልኩ። እምባ ክትኾኑና መጸግዒ፣ ጎልጎል ክትኾኑና መሳፍሒ፣ ንሕና እዚ ክስታይኩም ደሊና መጺና ኣለና እሞ፣ ብኽብሪ እንታይ ከምኡታት እዩ። ከምኡታት እዩ። ያማ፣ ሌላ ኣለኻ። ከምኡታት ወደደይ መዓረ። ኣረ ክትሕመና እንዲኻ ወደደይ መዓረ መጺኻ፣ እዚ ከተጸለና፣ ኣብ ርእሲ ምጽላል ኣለና፣ ከተጸለና እንዲኻ መጺኻ፣ ኮነ ኢልካ እንዲኻ። እንታይ ከምኡታት ኢና ኢልካ ንዓና ሓንጎል ኣብ ቀረባ እዩ ዘሎ ወደደይ፣ ሓልወና ንዓና። ኦኬ? ዋ፣ ሓልወና ኣነ ወደደይ። እንታይ ገረካ? እንዴ፣ ሓንጎልና ተጣዊቱ። ክኸይድ ዶ? ኣይ፣ ከምኡታት ነበርካ እሞ፣ ክኸይድ። ወዲኣና ሙሉእ ጌርካ፣ ወዲኣ ኣቋርጾ። ሓንጎልና ተፍርሰና ኣለኻ። ዋ። ዋ፣ ሶሪ ጣጣ ሓወይ። እሞ ኸይድ በል ኣነ። ታብታብ ግበር ኩላኻ፣ ታብታብ ግበር ወደደይ መዓረ፣ ኩላኻ ታብታብ ግበር። ታብታብ ኮፕሊንግ ግበር ኣብዚ ኮለኻ እያ። ወረኛ እንታት እያ። ታብታብ ኮፕሊንግ ግበር እያ። እኛ ይገብረካ ዘለና፣ ዘዕለካ ዘለና። ታብታብ ኮፕሊንግ ግበር ኩላኻ። ክንደይ ሰብ ኣለዉ ኣብዚ? ኣብቲ ናተይ ክንደይ ኣለዉ? ብናተይ ኣብዚ ኣይራይን 529 ኣለዉ። እዚኦም ፎሎው ዝበሉኻ እዮም። ፎሎው ከማን ኣይበሉኻ፣ ግፍቲ ዝሃቡኻ እዮም። ኣብ ዘለዉ ኩሎም ፎሎው ደይትብሎ፣ ጋይስ። ፎሎው ደይትብሎ፣ የዋ። ግፍቲ ገለ መለ ደይትህብዎ፣ የጀማ። ሓወኑ ግፍቲ ገለ መለ፣ ዕል እንደሎ፣ ሓውኹም እንዲ፣ እንታይ ክብለኩም እያ? ኖርማል። እምበኣር ከስ ናይ ሎሚ ተወዳደሪና ኪንግ ፋጨ እዩ። ዎ፣ ፋጪቲ፣ ፋጨ፣ ፋጨ፣ ፋጨ። ፋጪቲ፣ ፋጨ፣ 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 ክትመውት ኢኻ፣ ፋጨ፣ ግደፍ። የቐኔለይ፣ የቐኔለይ ጀማዓ፣ ሞራልኩም ጥራሕ ኣክል እዩ። ቴንክ ዩ፣ ቴንክ ዩ፣ ቴንክ ዩ። ኣትሑዙለይ ወላ ኣትሑዙለይ። ብሓቂ ክሕግዘኩም እየ። ጥዑይ ጌርካ ማሳጅ ግበረለይ በጃኻ ኢለካ ስኻ ኸኣ። ጥዑይ ጌርካ። ኣብ መልሓስካ ዶ ቅጥፋ እዚኣ ዝዓርከይ? ኣታ ሰክት፣ እቲ ሕጊ ትፈልጥዎ ኢኹም፣ ዘረባ ኢለ። እወ፣ እወ፣ በጃኻ ኢለካ፣ ስኻ ኢኻ ዘረባ ተብዝሕ ዘለኻ። ኣሰልቺኹምና እኮ። ብኦቨርታይም ኣይትጻወቱ በጃኹም ኢለኩም። ማዕኮር፣ ማዕኮር ጥዑይ ገይሩ ክድረዝ ኣለዎ። ዋ፣ ዋ፣ ዋ። ኢና ከይተረፈ ደንዚዝና ኢኻ። ጀምሩልና በሎም በጃኻ ኢለካ። መዓስ ከ ስኻ በጃኻ ኢለካ፣ እዛ ናይ ሰልፍ ድገመኒ፣ ኬፍ ኣለዋ። ጥዑይ ጌርካ ድረዘኒ በጃኻ ኢለካ። ሓደራኻ፣ ሓደራኻ በጃኻ ኢለካ። ኣብታ ፍረ ነብሰይ እንዲኻ ተንክፍካኒ። ጸገም ኣለካ። ኣና ናይ መን ካልሲ ይጨኑ ዘሎ? ሓደራኻ ፋጭ ዓርከይ ሎሚ ከይተሽክለና በጃኻ ኢለካ። ወትረ ጀምር። ከልዮ ጥራሕ ሎማዓንቲ ሕምብርቱ ክግልብጥ እሞ ተጠወ ባና ፍታሕ ደኮ ኣይዞም። እወ ሓቅኻ። ከልዮ ጥራሕ ሎማዓንቲ ክሽርሽር እየ ተማም ገይረ። ራእይን፣ ራእይን። ክሽርሽር እየ ተማም ገይረ ከልዮ ጥራሕ። ሸይፎ፣ ሸይፎ። ኣጻሪለ እዚ ፕሮፌሽናል ኣይኮነን። ተሸርሽር። ሸይፎ ነጊረካ እንዴ። ነጊረካ እንዴ ከልየኒ ጥራሕ። ከልዮ፣ ከልዮ። ሄ ክብረተይ። ዲስታንስና ዶ ንሓሉ? ማዓኮርካ ኣክብ። ቅረብ፣ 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 ዝዓርኪ፣ ቅረብ፣ ቅረብ፣ ቅረብ። የለን፣ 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 የለን። ካልእ ጸውዕ በጃኹም ኢለኩም ክንወጻልኩም ወይ ከዓ ክንገደልኩም። ካልእ ጸውዕ በጃኹም። እዚ ይክእልኒ እዩ። እዚ ዝዓርኪ ኣይፈገድካ እንዲኻ? ኣይፈገደን፣ ኣይፈገደን፣ ኣይፈገደን። እስከ፣ እስከ፣ ኣታ ኣይተሰልችወኒ፣ ኣታ በለኒ። ኣታ የለን፣ ኣታ እዚ ካበይ ኢኹም ኣምጺኹሞ? ኣታ ተኣለ እንዶ። እው! ፋጨ ሞይቱ፣ ፋጨ ሸይኑላ መስለኒ፣ ሸይኑ። መብራት ወልዑለይ። መብራት። ፌስቡክ። Hi, ኣቤለይ። How are you? ኣቤለይ። ኣይፈለጥኩን፣ መን ክብል? I'm your Hannah. Honey, are you okay? ሃና፣ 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 ሃና። ሃና ኣሜሪካ? Yeah, sweetie. ሃና ኣሜሪካ። እታ ዝሰደድካለይ ስእሊ ምስ ረኣኹኻ፣ ልክዕ ጃስ ኣይተቐየርካንን። ኣለልየካ። ንስኺ ግን ምስታ ዝሰደድክለይ ጻዕዳን ጸሊምን ናይ ዘበን ፈርዖን ስእልኺ ብወላ ሓንቲ ኢኺ ዘይትመሳሰሊ። No, it's not ናይ ዘበን ፈርዖን። እሳ ናይ ሻሙናይ ክፍሊ ተማሃሪት ከለኹ ዝተሰኣልክዋ እያ። ክፈትዋ መዓት እየ። ዘስዋ ኢኻ ሰዲደልካ። ኣነ እውን ልክዕ ከማኺ እየ። ናይ ቀደም ስእልኺ ጥራይ እየ ዝፈትዎ። ኣቤለይ፣ ናይ ሕጂ ኸ? ንሱ ንፋዘረይ ከነርእዮ ኢና። ፋዘረይ ብጣዕሚ ክዕብየኪ እዩ። It's good! Fantastic! ንኽንመራዖ ክፈቕዱልና እዮም ማለት እዩ፣ ኣቤለይ። ጥዕሽረ፣ ኣቲ ፋዘረይ እኮ ምርዑው እዩ። ማለተይሲ፣ ማዘረይ፣ ኣደይ፣ ኣደይ ሰበይቲ እያ። So what? ኣነ እኮ ንዓኻ እምበር ንዕኦም ኣይኮንኩን ክምርዖ። ንዓይ ክትምርዓዊ? ንሕና ናትና ንገብር፣ ንሶም ናቶም ኣለዎም። ኣታ ኡይ ዶ ክብል? ኣቤለይ፣ ጸገም ዝበሃል የለን። ናይ ገንዘብ ተኾንካ ኣነ ባዕለይ ክሽፍኖ እየ። ኦኬ? ከይትደግሚ፣ ከይትደግሚያ እዛ ዘረባ፣ ካልእ ሰብ ከይሰምዓኪ ከይትደግሚ። ዋይ፣ ዋይ ዘይደግማ? You are my fiancé, okay? ንስኻ እኮ ሕጹየይ ኢኻ ንዓይ። ይደግማ ፈረቓን። ኮይነ። ጌና ብርኩ ዘይደልደለ ህፃን ትምርዓዊ ኣለኺ ኢሎም ከይኣስሩኺ ከይትደግሚያ እዛ ዘረባ። ዘለኻ ምግብ ሕዛ ንዓ። ሕዛ ላዕለዋይ ቤት ፍርዲ ሞኒካይት ሓራካይት ኣፍቂደልካ ኣለኹ። ንዓ ኣትሕዛ ጽብቕቲ ሕጻባ ዝስተ ጓል ትግራይ ከላትካ እዚኣ መንነታ ይፍለጥ። ሓንሳብ መለይ ትሕዝ፣ ሓንሳብ ናብትን ናብትን TDF ዝድግፍ ኣይደልን እየ። ከይዲ እሞ ሸንክት ጥቅሲ። ሸንክት ጥቅ ረቂስኪ፣ ታቶ ተወቂጥኪ ትኸዲ። በቃ ብታቶ ተፋኒኺ ኣለኺ። ቀሊል መስልኪ TDF፣ ቀሊል መስልኪ ትግራዋይ? እ? መስፈር እከይ ዘንተ ካብ ትርኢታ ኪዲ ቴክ ኬር ግበሪ እቲ ቆልዓኺ። ኪዲ ዘባል ተካል ትርኢታ። ሕቃቕ ሰም ሕቕቕቲ ኣኽናውየኔ። ኩሉ እቲ ዝነገራኒ ተውፀልኪ ጋሕ ከይትብሊ። ወላድ ክእለይ ኢለኪ ኣለኹ ኣነ። ኣብዚኣ ገጽ ከይትበጽሕ ድሕርቺ። እቶም ብርጌድ ንሓመዱ ከዓ ትጸርፈኩም ነይራ እያ ንዓኹም ከዓ ንስኹም ከዓ መለይ ሒዛ ገለ ኢልኩም ከዓ ንስኹም ከዓ ገለ ገለ ትግበሩ ከዓ ስነ ስርዓት ግበሩ ከዓ ንስኹም። ሓፂን ዝሰጥሐኩም ነይራ ንዓኹም። ወላ እቲ ብርጌድ ንሓመዱና መላገጺ ኣይኮነን። በቃ ብርጌድ ንሓመዱ ብኤርትራውያን ኤርትራውያን ጥራይ ክካየድ ክኽእል ኣለዎ። ተወዲኣ። ትግራዋይ ናቱ ሒዙ። እቲ ብርጌድ ንሓመዱ ነጊረካ ኣለኹ። ኣይተሓዋውሰና ነዛ መለይ ተሓዋውሰላ ሓፂን ኣሰጥሓካ ንዓኻ። ኩሉ ግዜ ልበይ ዝመልኣለይ ብእምነተይ። ኣብ ከቢድ ወልፊ ኣትየ ኣለኹ ንበል። ሃይማኖተይ ምሳይ የለን። ኣብዚ ሰዓት እዚ ኣነ ዜሮ እየ። እምነተይ ምሳይ ኣብ ዘየለወሉ እዋን ማለት እዩ። ኣነ ሓጎስ እንድሕር ዘይብለይ ኮይነ ንዓኻ ሓጎስ ህበካ ኣለኹ እንድሕር ዝብል ኮይነ ሓሳዊ እዩ። እዚ ሓሶት እዩ። ልክዕ መስዋእቲ ክትከውን ትኽእል ኢኻ ንገለገለ ሰባት። ንፋሚሊ፣ ንናይ ቀረባ ሰብ ፈቃር ኮንካ መስዋእቲ ክትከውን ትኽእል ኢኻ። መጀመርያ ግን ንነብስኻ ኢኻ ክትከውን ዘለካ። ከመይ መሲልካ ከረዳእካ? ገለገለ ሰብ ኣሎ ጠሚስ ሰብ ዘብልዕ። እዚ ግን ሕጉስ እዩ ብውሽጡ። ተረዲካኒ? በታ ዝህባ ዘሎ ይሕጉስ ስለ ዘሎ እምበር ሕጉስ ተመሲሉ ይኮነ ሰብ ዘብልዕ። ኣብ ዓለም ብዛዕባ ዝሃብካዮን ዝገበርካዮን ነገራት እንተ ደኣ ትዛረብ ኮንካ፣ ኣብ መጽሓፍ ቅዱስ ሲ እታ ድኻ መበለት 2 ሳንቲም ኣብ ሞባእ ክተወድቕ ምስ ረኣያ ጎይታስ፣ ካብዚ ንላዕሊ ኣይትኽእልን ዲኺ ኮንኪ ምስ በልዋ እቶም ኣህዛብ እንታይ ኢልዎም? ልዕሊ እቲ ኩሉ ሰብሲ ንሳ እያ ሂባ። ተረዲካኒ? ክንደይ ኣሎ ንኽረኣየሉ ኩሉ ዘለዎ ዝነግፍ፣ ግን ተረፍ ጽጋቡ እዩ። ተረዲካኒ? ተረፍ ጽጋብካ ክትህብ ከለኻ ኢኻ ትምካሕ። ኣብ ምውሃብ እንድሕር ትምክሕቲ መጺ፣ ምውሃብ ኣይኮነን እዚ። ንዓ ረኣየኒ እዩ። ኣደ ከም ምሳሌ ነምጽእ። ኣደስ ኣብነት ንግበራ። ኣደ ኩሉ ግዜ ጠምያ ደቃ ተብልዕ ንብል። ተረዲካኒ? እዛ ኣደ እዚኣ እኮ ጠምያ ደቃ ከተብልዕ ከላ ክትጠሚ ስለ ዝደለየት ወይ ስለ ዝመረጸቶ ኣይኮነትን። ልዕሊ ታሳ ብጎረሮኣ ትወርድ ነገርሲ ወዳ ክበልዓ ከሎ ሓጎስ ስለ ዝፈጥረላ እዩ። ከይተሓጎሰት ግን ኣይኮነትን ንዕኡ ተብልዖ። ተረዲካ? እዎ። ፍሽኽታ ናይቲ የእምሮ ዘይብሉ ኣብ ኣተሓሳስባ ደረጃ ዘይበጽሐ ህፃንሲ ንዓኣስ ዕግበት እዩ። ኣብዚ ባህሊ ልዕሌኹም ዝስራዕ የለን። ንስኻትኩም ክነግረኩም ክንደይ ሰሃራ ገለ መለታት ጠሓሒስኩም ዝመጸኹም፣ ክንደይ ምድረ በዳታት፣ ክንደይ ሓራግጽ ርኢኹም ዝመጸኹም፣ ኣብቲ ኤርትራ ውትህድርና ዝነበርኩም፣ ብዙሕ ሽግርን መከራን ዘሕለፍኩም፣ ናብ ዘይትፈልጥዎ ምዕራባዊ ሃገር ክትኣቱ ከለኻ እኮ ሕሰቦ፣ ንኣሜሪካ ንኤውሮጳ ክትኣቱ ከለኻ ናብዚ ዓዲ ሕውስ ክትብል እኮ ናብ ዘይትፈልጦ ቋንቋ መጺኹምሲ፣ ቋንቋኦም ኣጽኒዕኹምስ፣ ተማሂርኩም፣ ሰሪሕኹምስ፣ ንነብስኹም ኳንኩምሲ፣ ንስድራኹም ገለን ትነብሩ ዘለኹም ሕብረተሰብሲ፣ መነዳኒ እዩ ምሳኹም ክወዳደር፣ መነዳኒ እፍፉ፣ መነዳኒ ጻዕዳ እዩ ምሳኹም ክወዳደር። ምሳኹም ዝወዳደር የለን። ምሳኹም ዝወዳደር የለን። ኣነ ነጊረኩም እየ። ኣብ ቅድሚ ኣምላኽ ኣነ ክዕልል ከለኹ ምስ ዝኾነ ወጻእተኛ ኣብዚ ንዓኹም ዝብለኩም ገለ መለ በቃ ከምኡ እዮም እየ ዝብሎም። እዚኦም ኣወዳት ገለ ኣነ ሕጂ ይብሎም፣ ኤርትራዊ እንድሕር ኮይኑ እቲ ንዓይ ዓርከይ ዋላ ዝኾነ ሓበሻ እንተኾይኑ ዋላ ተተፈላለና ሸጊርኒ ኣሎ 50 ቅርሺ ድያ 100 ቅርሺ ድያ ገለ ተይለዮ ይሰደለይ እየ ዝብሎም ሓበሻ ተኾይኑ። ዋላ ሓንቲ ኣለዋ ከዓ እኮ ካልእ ተመርዕየን ገለ በለ ክብረት ዘለወን ዝኸዳ ከዓ ኣለዋ እኮ። ዋ፣ ቴክ ኬር ደ ማዕረ። ያ፣ ሕጂስ ዋላ ንባዕልኻ ከማንሲ ኣነስ ሓደ ወጻእተኛ ተመርዒኻስ ከምዚኦም ሓበሻ፣ ከምዚኦም ገለ መልታት ትብል ተኾንካ ከማንሲ፣ ኣንለስ ሓደ ሉዘር እንተዘይኮይኑስ እንታይ እሞ ከኽብረካ? ናይ ባዕልኻ your own people respect ዘይብልካ ሰብሲ እንታይ ኢሉ እሞ ሪስፔክት ክገብረካ? ንስኻ ሓደ ስኢሉ ኢንሰኪር ዝኾነ እንተዘይኮይኑ። ኣነ ከማን ንሱ ጻዕዳ ኮይኑ ንባዕሉ ጻዕዳ ከምዚኦም ገለ ዝብል ተኾይኑ ኣየኽብሮን እየ። ናይ ባዕሉ ሕብረተሰብ ዘየኽብረ እንተ ከኽብረኒ ኢለ እየ ኣነ ክጽበዮ። ቤተይ ክልተ ደቀይ፣ ክልተ ኣወዳት፣ ሓንቲ ጓል። በቃ ኸላስ ተስፋ ምስ ሰኣኑ ምስ ሓደ ወታደር ልኢኸሎም ኪዱ በሎም። በቃ ኪዱ፣ ኣነ ከም ዘይወፅእ ኸላስ ቀቢፀ እየ። ተበጊሶም ንሊብያ 2013 ወርሒ 10 ዕለት 3 ኣብ ባሕሪ ተያሒዞም ማለት እዩ መይቶም። ጸሊሉ ዓቢዱ ገለስ ኣይትበሉኒ። ቃንዛ እዩ ዘለኒ ውሽጢ። ኣነ ከመይ ከም ዘለኹ ዝፈልጥ ኣነ ጥራይ እየ። ኣይተጸለልኩን፣ ሰኽራም ኣይኮንኩን፣ ገለ ኣይኮንኩን። ነዲደ እየ። ውሽጠይ ተቃጺሉ እዩ። በዚ ሕሱር ስርዓት እዚ እየ ውሽጠይ ዝነድድ ዘለኹ እምበር ካልእ ኣይኮንኩን፣ ኣፍቂረ ኣይኮንኩን፣ ገለ ኣይኮንኩን፣ ገለ ኣይኮንኩን። ብኩነታት ህዝበይን ሃገረይን እየ እዩ እኮ እቲ መልእኽቲ ናይቲ ደርፊ። ፍቕሪ ጋር ኣይኮንኩን። ሕማም ባራት ወይ ሕማም መስተ የብለይን። ኩነታተይሲ ህዝበይ ስለ ዝተገፍዐ፣ ህዝበይ ስለ ዝተበደለ ጥራሕ እየ እምበር ካልእ ኣይኮንኩን ይኸውን በዓል እሱ። ኣለኹ ዝብል ደርፊ ኣሎ። ኣብነት፣ የእጋረይ እኳ ከምቲ ዝድለ እንተዘይሰጎማ፣ ልብታት እከይ ንጥፍኣተይ እንተሓለማ፣ ኣነ ግን ነይረ ኣለኹ ክነብር እየ ድማ። እቲ ምንታይ ኣሎና ዕላማ። ንጹር መልእኽቲ እኮ እዩ እዚ። ክውልውል ከማን የብሉ። ልብታት መን እዩ እከይ? ንሳቶም እዮም። ልብታት እከይ ንጥፍኣት እዮም እኮ ተዓጢቖም ዘለዉ። ድሕር ሓሲብካዮ ብግቡእ ብምልኣት ህዝብን ሃገርን ክራስዩ ተዓጢቖም ዘለዉ ሕሱራት ስርዓት እዮም እዚኣቶም። ብግቡእ እየ ዝብለካ ዘለኹ። ኣነ ሓቀኛ እምበር ፖለቲከኛ ኣይኮንኩን። ፖለቲካ ኣይኮንኩን ዝዛረብ ዘለኹ፣ ተወዲበ ኣይኮንኩን ዝዛረብ ዘለኹ። ዝኾነት ውድብ፣ ዝኾነት ገለ መፅያ ንዓይ ተዛረበትኒ የላን። እቲ ሓቂ ግን ይዛረብ ኣለኹ። ንህዝብን ሃገርን ከጥፍኡ ተዓጢቖም። ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኻብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናይ ዕድመ ይሃብኩም፣ ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን እዩ ናይ ጉልበትና፣ ጉልበትኩም ሙነይዎ፣ ጉልበትኩም ሙነይዎ። እቲ ናይ ሎማዓንቲ መደባትና እዚኤን ይመስላ ነይረን። ተፈቲኹሞ ላይክ ግበሩ፣ እቲ ቻናል ብምሉኡ ብጠቕላላ ተፈቲኹሞ ድማ ሰብስክራይብ ምግባርኩም ኣይትረስዑ። እስካብ ቀጻሊ ብሰላም ብጥዕና ንራኸብ። እግዚኣብሔር በብለናዮ ይሓልወና። ፒስ ኣውት።